سلام كبرات تختاتلتي يوتيوب شانل سينما سمرن لومون كم وترو زي تفرالي سبورتاو حبريتاتات حيزنا لكم قريبنا لنا نمكتالكم بخبر نعدم أتقع جينيك جوناثان ديفيد كابسل سكانتات بريمير ليج ጻውዒት ይቀርበሉ ከም ዘሎ ተገሊጹም እዚ ተስፉ ምዃኑ ዝእመነሉ ተጻዋታይ ካብ ኣርሰናል ኤቨርተን ሌስተርን ጠለብ ረኺቡ ዘሎም ዝወዲ 20 ዓመታት ቃይ ኣብ ዝወቅቲ ኣብ ዝተፈላለዩ ጾታታት ማልያ ገንክ ወዲው ኣብ ተጻወተሉ 37 ግጥማት 19 ሸቶታት ከመዝግብ ክኢሉ እዮም ካብ ኢጣልያውያን ናፖሊን ላዚዮንን ጻውዒት ዝቀርበሉ ዘሎ ዴቪድ ኣብ ወርሒ ጥሪ ኣብ ዝተኻየደ መስርሕ ምስጋር ተጻወቲ ኤውሮፓ ናብ ፈረንሳዊት ክለብ ሊዮን ክሰጋገር ተቃሪቡ ከም ዝነበረ ይዝከር ኢጣልያዊት ክለብ ጁቬንቱስ ንኣካፋሊ ባየር ሙኒክ ቲያጎ ንምፍራም ተበግሶ ተወስድ ከም ዘላ ቱቶ ስፖርት ሓቢራ ጁቬንቱስ ስፓኛዊ ኣካፋሊ ከም ኣማራጺ ፖል ፖግባ ክጥቀመሉ ሓሊና ከም ዘላ ምስጋንታ ቅርበት ዘለዎም ወገናት ይዛረቡ ጁቬ ንፖል ፖግባ ንሙሳት ትገብሮ ዘላ ጻዕሪ ካብ ማንቸስተር ዩናይትድ ተቐባልነት ይረክብ ከም ዘየለ ይንገረሎም ቲያጎ ኣብዚ ዓመት ስፖርት ኣብ 19 ናይ ቡንደስሊጋ ጸወታታት 3 ሸቶታት ንሙኒክ ከም ዘመዝገበላ መዛግብ ተጻዋታይ ይረዶም برازيلاوي نيمار مس فرنساويت بي اس جي حدش وعل بزعبا زفرملو مسرح يزررب كم زيله غازيطا ديلي ميل افريقام زحلف قنيات تصوتاي مزا فرنساويت غانتا نوي عامتات كصنحلو زخل وعل كفرم تقاريبو كم زلو كغلات صنيهيم يكون نبر وكيل نيمار نزرباتات وصو حسوتي كبل غليص ولم نيمار مس بي اس جي زلو وعل اب 2022 زبقع ليستر سيتي نأكافالي ليفربول آدم لالانا نمونان زررب كم جمرت سكاي سبورت حبيرام زود 31 عام تسعوتاي مس ليفربول زلو وعل اب كراما زبقع كونتخونه كساب حجيغن حدش وعل اي تقربولن زلم بزياخا ليستر سيتي قديمه مس وكيل تسعوتاي مردا جميرا زلم ኣብዚ ወንዚ ኣብ ብሉጽ ብቕዓት ከም ዘሎ ዝእመነሉ ኣጥቃዒ ቦሩሲያ ዶርትሙንድ ኤርሊን ሃላንድ ንጻውዒት ኢጣልያዊት ክለብ ጁቬንቱስ ዝነጸገሉ ምኽንያት ተዛሪቦም ዝሓለፈ ሱሉስ ኣብ ግጥም ሻምፒዮንስ ሊግ ኣንጻር ፒኤስጂ ክልተ ሹታት ዘመዝገበ ተጻዋታይ ኣብ ዶርትሙንድ ናይ ምጽዋት ዕድል ክረክብ ካብ ዝብል ሓሳብ ናብ ኢጣልያ ካብ ምኻድ ከም ዝተሓሰበ እዩ ዝገልጽ ዘሎም ወዲ 19 ዓመት ሃላንድ ዝሓለፈ ወርሒ ካብ ሬድ ቡል ሳልስበርግ ናብ ዶርትሙንድ ከም ተሰጋገረ ይዝከር ኣጥቃይ ስፓኛዊት ክለብ አትሌቲኮ ቢልባኦ ኢናኪ ዊሊያምስ ኣብ ታጋንታ ጽቡቕ ከም ዘሎ ምግላጽ ነቲ ናብ ባርሴሎና ክኸይድ እናተባሃለ ዝናፍስ ዘሎ ወረ ኣሉታ ይብሎም ባርሴሎና ንዑስማን ደምበለ ድሕሪ ምኽሳራ ካብ ወርሓት መስርሕ ምስጋር ተጻወቲ ወጻይ ኣጥቃይ ከተፈርም ፈቃድ ከም ዝተዋህባ ይፍለጥ ዊሊያምስ ካ ሓደ ካብቶም በዛጋንታ ተጠሚቱ ዘሎ ተጻዋታይ ምዃኑ ጋዜጣታት ስፓኛ ይሕብራሉ بمسرت حبريتا بيلد مرحج بريمير ليج انجليز زلا ليفربول نأتقعي بريمن ميلو تراشيكا اب كرامات كتفرمو تقررب علم سلطاني ليفربول جرمناوي جيرجن كلوب نزي كوزوفاي ناي قدمي تጻوتاي اب سفراليو صوتاتات باكل كيدو كم سعزبيو زغلص جرمناويت بريمن نزود 23 عام تጻوتاي 38 مليون يورو تتمنو زلام ኢጣልያዊት ክለብ ጁቬንቱስ ዝመጽ ክራማት ኣብ ዝኽፈት መስርሕ ምስጋር ተጻወቲ ንጋብሪኤል ጂሰስን ማውሮ ኢካርድን ኣብ ሕቁፋ ከተእቶም ወጢና ከም ዘላ ቱቶ ስፖርት ሓቢራም ጁቬንቱስ ክልተ ተጻወቲ ነፍስ ወከፎም 70 ሚልዮን ዩሮ ከተውጻሎም ከም ትኽእል ይግመት ስፓኛዊት ሪያል ማድሪድ ንኢካርዲ ከተጣየቀሉ ከም ዝወርሐቱን ይፍለጥ ይኹን እምበር ኣርጀንቲናዊ ናብ ኢጣልያ ተመሊሱ ክጻወት ከም ዝደሊ ቀረብቱ ይዛረቡም ኢካርዲ ኣብ ዝእዋንዚ መልክዕ ልቃሒ ማልያ ፈረንሳዊት ፒኤስጂ ወዲሁ ዝጻወት ዘሎም مانشستر سيتي بسانكي كاب محبر كعصو غير باوري دوازلو اقرح نجرمناوي سانه تغلاطيفا كشوطو خمتخل ديلي ستار افريقام سيتي نحق فاينانس محبر بمتحسا اب رئيستي ناي كل تعامت ناي شامبيونز ليج اقرح توسخي 30 مليون يورو تقطع خمزلا يفلت سيتي كاب سانه انت وحده 8 مليون باوند كتركب كمتخل ينقرلهم سانه زي حالف عامت اور حنحسه دحر زقاطم موغراتي كساب حجي ناب صوتا كم زي تملسه ايرسعن أرسنال نتخلق باير ليفركوسن جوناثان تحت تطايقلو كم زله تحبيرهم زود 24 عام تጻوتاي 4 مليون يورو تتمين زلهم ته ابز وقتي ماليا ليفركوسن وديو 18 ناي بوندسليغا صوتاتات اكايدولهم فرنساوي أتقعي إنجليزاوي تشيلسي أوليفر جيرود أبز وان كاب ستانفورد بريدج كتصوت مدب كم زيبل حبيرم جيرود ولا كامس تشيلسي زلو عل دحر 5 اور حسبك انتونه مثل لامبارد كوينو بقوامي زسلفلو عدل امريكابي قالس كم زلوي نمعكنا زينا غليصم زي كابركت زبلا غانتات تصاوعيت زقربول زلو تصاوتاي زمت سكرامات وعلو زودك نسو كاب سب سلطان تشيلسي بن كساب حجي حدش وعل اي تقربولن زلوم جيرود أبز عامه سبورت باسلطان تشيلسي فرانك لامبارد دحري تامي ابراهامن ميكي باتشواين تسرعو بوتاسينو
ከም ዘሎ ይፍለጥ ወር 33 ዓመት ጅሩድ ኣብ ዝሓለፈ ናይ ወርሒ ጥሪ መስርሕ ምስጋር ተጻወቲ ናብ ኢጣልያዊት ኢንተር ሚላን ክሰጋገር ቀሪቡ እኳ እንተነበረ ኣብ ውዱእ ሰዓት ግን ላምፓርድ ተጻዋታይ ከም ዝጸንሕ ከም ዝገብሮ ይዝከር ወላ እኳ ዝምኩራት ከዓይ ምስ ቸልሲ ክጸንሕ ምዃኑ ይሕበር እንተሃለወ ኢንተር ግን ተጻዋታይ ከይወነነት ደቂሳ ከም ዘይተሓድር ምሳጋንታ ቀረበት ዘለዎም ወገናት ይሕብሩ ካልእ ኢጣልያዊት ክለብ ላዚዮን ኣብ ክራማት ነተጻዋታይ ብቐዋሚ ክትወስዶ ሓሊና ከም ዘላ ጋዜጣታት ኢጣልያ ይሕብራሉ እዚ ናይ ቅድመ አጥቃዓይ አርሰናል ዝነበረ ተጻዋታይ ኣብዚ ሕጂ እዋን ኣብ ዋንጫ ኤውሮፓ 2020 ማልያ ሃገራት ጋንታ ፈረንሳዊ ዝጻወተሉ ዕድል ኣብ ምቁማት ይዘሎ ጅሩድ ብብዝሒ ጸወታታት እንተዘይረኺቡ ኣሰልጣኒ ሃገራት ጋንታ ፈረንሳ ዲዲየር ዴሻምፕ ክመርጾ ዘሎ ተኽእሎ ጸቢብ ምዃኑ ይእመን ተጻዋታይ ጋንቱ ኣብ ትገብሮ ጸወታ ቦትኡ ዘውሕሰሉ ብቕዓት ከንጸባርቕ ከም ዝግባኦ ተንተንቲ ግጥማት ፕሪምየር ሊግ እንግሊዝ ይመኽሩ ግጥማት ፕሪምየር ሊግ እንግሊዝ ሎም ቀዳም ብናይ መበል 27 ሰሙን ጸወታታቱ ቀጺሉ ውዒሉ ቀዲሙ ዝተኻየደ ጸወታ ኣብ መንጎ ለንደናውያን ክለባት ቸልሲን ቶተንሃምን ኣብ ስታንፎርድ ብሪጅ ዝተኻየደ ዝዓበየ ግጥም ናይዚ ሰሙን ዚ ነይሩ እቲ ተጻዋታይን ኣሰልጣንትን ክለብ ቸልሲ ዝነበሩ ላምፓርድን ጆሴ ሞሪኖን ዝእልያ ክለባት ጸወታ እንድሕር ምጅማርን ቸልሲ ኣብ መበል 15 ናብ ዳ ቶተንሃም ኣብ ተጸጋዓትሉ ብላምፓርድ ቀዳምነት ክወሃቦ ዘይጸንሐ ፈረንሳዊ ኦሊቨር ጅሩድ ኢጣልያዊ ኣካፋሊ ጆርጂኒዮ ካብ ክባብ ፍርቂ ሜዳ ዝለኣኸሉ ኩዕሶ ብየማናይ ክፋል ሳንዱቕ ፍጹም ቅላዕ ናብ ልዳት ቶተንሃም ዝሰደዳ ኩዕሶ ሓላዊ ልዳት ሂጎ ሎሪስ ክዓግታ ይኽኢሉ ምላስ ናይዛ ኩዕሶ ካብ እግሩ ዝመጸቶ ሮዝ ባርክሊ ድማ ዛሃርማ ተራር ቅላዕ ደጊማ ዓንድ ልዳት ሃሪማ ብምምላስ ንደገፍቲ ቸልሲ ካብ መንበሮም ሓፍኮፍ ከተብሎም ከላ ኦሊቨር ጅሩድ ብተሪር ቅላዕ ብሉጽ ኣፈጻጽማ ዘርኣየላ ሸቶ ናብ ልዳት ቶተንሃም ሸቶ ብምዝጋብ ቸልሲ መሪሕነት ኣትሓዛም ጸወታ ድማ ንዕረፍቲ በዛ እንኮ ሸቶ ሓደ ባዶ ይምሪሖም ናይ ድሕሪ ዕረፍቲ ጸወታውን 4 ደቂቃ ምስ ተልዓሉ ቸልሲ ናብ ልዳት ቶተንሃም ኣብ ተጸጋዓትሉ ተኸላኻሊ ቸልሲ ማርኮስ አሎንሶ ካብ ክሊ ሳንዱቕ ፍጹም ቅላዕ ወጻይ ብልጽቶ ንክለቡ ቸልሲ ከመዝግብ ምኻሉ ክልተ ባዶ ክትመርሕ ከኣለት ተጻዋቲ ቶተንሃም ዝተመዝገቦም ሸቶታት ምሕዋይ ንጸወታ ብምቁጽጻር ንልዳት ቸልሲ ብብዝሕዮም ኳሕኩሖሞም መበል 88 ደቂቃ ድማ ናብ ልዳት ቸልሲ ኣብ ተጸግዑሉ ተጻዋታይ ቶተንሃም ኤሪክ ላሜላ ናብ ልዳት ዝለኣኻ ኩዕሶ እግሪ ተኸላኻሊ ቸልሲ ሩዲገር ተጋጫ ሸቶ ብምዝጋባ ውጽኢት ጸወታ ናብ 2-1 ክጸብብ ክኢሉ ተወሳኺ ሸቶ ከይተመዝገበ ምድብ ግዜ ምእካሉ ድማ ቸልሲ ኣብ ልዕሊ ቶተንሃም 2-1 ብምዕዋት ምስ ቶተንሃም ዘለዋ ፍሊ ናብ 4 ቢላቶም ብዘይካዚ ፍራንክ ላምፓርድ ኣብ ልዕሊ ኣሰልጣኒ ነበር ሞሪኖ ኣብ ሓደ ዓመት ስፖርት 2 ግዜ ክኢሉሎም ድሕሪ ዝተኻየደ ጸወታታት ምስ ንዕዘብ ድማ በርንሌይ ኣብ ሜዳ ንበርማውዝ ዓዲማ የገጢማ ኣብዚ ባር ኣብ ጽዑቕ ስራሕ ዝዋዕለትሉ ጸወታ ድማ ተጻዋታይ በርማውዝ ጆሹዋ ኪንግ ኣብ መበል 22 ደቂቕ ሸቶ ከመዝግብ እኳ ክኢሉ እንተነበረ ብቫር ተረኣያ ግን ኣቐዲሙ ብዝተፈጸመ በደል ተሰሪዛ ድሕሪ ዕረፍቲ ኣብ መበል 53 ደቂቕ በርንሊ ካብ ኣጥቃዓ ማቴጅ ቪድራ ብዝረኸበታ መሪሕነት ክትሕዝ እኳ እንትኽኣለት 5 ደቂቕ ጸኒሓ ካብ ሃሪ ዊልሰን ዘማዕራርያ ሸቶ ዝረኸበት በርማውዝ እዛ ሸቶውን ብባር ተሰሪዛ ድሕሪ 4 ደቂቕ ድማ ተኸላኻሊ በርማውዝ ኣዳም ስሚዝ ኣብ ክልል ዳት ክለቡ ብኢዱ ኩዕሶ ምትንካፉ ብባር ተረኣያ ንበርንሌይ ፍጹም ቅላዕ ተዋሂባቶም ነዛ ፍጹም ቅላዕ ድማ ጄይ ሮድሪጌዝ ሓላፍነት ወሲዱ ምህራም ናብ ሸቶ ክልውጥ ኣብ ምኻሉ በርንሌይ 2 ባዶ ክትመርሕ ኢላ ድዋይት ማክኔል ድማ ሳልሰይቲ ብልጽ ሸቶ ብምውሳኹ በርንሌይ ንጸወታ 3 ባዶ ብምሕዋት ተርታ ናብ መበል ሻምናይ ክብ ኣቢላቶም ክሪስታል ፓላስ ኒውካስል ዓዲሞን ገጢማ ነይራ ኣብ ጸወታ 18 ሸቶ ዝቐንዐ ፈተነታት ዘካየደት ፓላስ ድማ ብእንኮ ሸቶ ኒውካስል ብጸቢብ 1 ባዶ ረቲዓታ ፓትሪክ ቫን ኣንሆልት ንእንኮ ሸቶ ክሪስታል ፓላስ ኣብ መበል 44 ካብ ናጻ ቅላዕዩ ኣመዝጊብዎም ሼፊልድ ዩናይትድ ኣብ ሜዳ ንብራይተን ዓዲሞን ገጢማ ነይራ ግጥም ናይዘን ክልተ ክለባት ድማ ማዕረ 1-1 ተዛዚሙ ኣብ ጸወታ ሼፊልድ ዩናይትድ ኣብ መበል 26 ደቂቕ ካብ ኢንዳስ ሴቨንስ ብዝረኸበታ ሸቶ መሪሕነት ሒዛ ነይራ እዚ መሪሕነት ግን ኪንዩ 4 ደቂቕ ኣይቀጸለን ኣብ መበል 30 ደቂቕ ፈረንሳዊ ኔል ሙፓይ መድሕን ክለቡ ምዃን ብርእሱ ዘመዝገባ ሸቶ ንክለቡ ኣማዕራርያ ሳውዝሃምፕተን ኣብ ሜዳ ሴንት ሜሪ ንኣስቶን ቪላ ዓዲሞን ገጢማ ኣብ ጸወታ ሳውዝሃምፕተን ካብ ኣስቃያ ሻንሎንግ ኣብ ሻምናይ ደቂቕ ብዝረኸበታ ቀልጥፍቲ ሸቶ መሪሕነት ክትሕዝ ከላ ጸወታ ኣብ ምዛም ድማ ኣከፋፋሊ ዛ ክለብ ኣርምስትሮንግ ሸቶ ብምድጋሙ ንጸወታ 2 ባዶ ብምዕዋት ነጥባ ናብ 34 ክብ ብምባል ምስ ኣርሰናል ተማዓራርያ ብጸብለልታ ሸቶ ተበሊጻ ኣብ መበል 12 ተርታ ተቐሚጣላ
አማሲዮስ ገጥመት ማን ሲቲና ሜዳ ሌስተር ሲቲ በመኻድያ ጾታ አሰላሲላ ኣብ ጾታ ድማ ማን ሲቲ ብምቅባል ኩዕሶን ፈተነ ሾቶን ዓብላሊት ኳንት ንብረት ሌስተር ሲቲውን ማዕረ ሲቲ ሓደገኛ ፈተነታት ንሓላውልዳት ሲቲ ኤደርሰን ካብ ምፍታን ዓዲ ወዓለትን መበል 63 ደቂቕ ተጻዋታይ ሌስተር ዴኒስ ብራይት ኣብ ክልል ዳት ክለቡ ብኢዱ ኩዕሶ ምትንካፉ ብባርትራ ማን ሲቲ ፍጹም ቅልዕ ረኺባ ነዛ ፍጹም ቅልዕ ሓላፍነት ዝወሰደላ ሰርጂዮ አጉሮ ዛርማ ኩዕሶ ኣብ ምዝጋባ ክጽገም ይተራዩ ኣብ ምድሓን ፍጹም ቅልዕ ብሉጽ ገለዙንን ካስፐር ሽማይከል ነዛ ፍጹም ቅልዕ ብምዕጋት ከድሓና ይኽኢሉ ኣብ መበል 80 ደቂቕ ማን ሲቲ ካብ ንአጉሮ ቀይሩ ናብ ሜዳ ዝኣቶ ብራዚላዊ ጋብሪኤል ጂሰስ ሾቶ ብምርካባ ንጽወታ ሓደ ባዶ ተዓዊታትሉ ወጽያ ብዘይካዚ ግጥማት ላሊጋ ስፓኛውን ሎም ቀዳም ቀጺሉ ኣብ ዝወዓለሉ ዓርሙሽ ስፓኛዊት ክለብ ባርሳ ንኤባር ዓዲማ ብገፊ 5 ባዶ ኣብ ዝረታዓትሉ ምሸት ዕዉት 6 ግዜ ባሎን ዲዮር ሊዮኔል ሜሲ ብ4 ሾቶታት ሱፐር ሃትሪክ ደሚቖም ሲዮም ኣብ ጾታ ዓብላሊ ብቕዓት ዘራየት ባርሳ ኣብ መበል 14 ደቂቕ ሓላቓ ጋንታ ሊዮኔል ሜሲ ንተኸላኸልቲ ኤባር ኣታሊሉ ብዘመዝገባ ሾቶ መሪሕነት ክትሕዝ ኢላ መበል 37 ደቂቑን እዚ ኣርጀንቲናዊ ካብ ኣርቱሮ ቢዳል ዝተቐበላ ኩዕሶ ደጊሙ ናብ ሾቶ ብምልዋጥ ንመሪሕነት ክለቡ ክብከብ ብሎን ከሎ سرق صنيحون نعون نكلبون سالسيت شوتو بمزغاب صوتا كيتفارقن كله هاتريك كسرح بقيعم ابزناي دحر عرفت صوتا اما بال 87 دقيقه اب كلل دات ايبار كعسو زرخبه ميسي نحل ولدات ايبار نابايتا حساب زنجرجر بمتلال رابعيت شوتو بمزغاب كدمق يخيلهم اما بال 9 دقيقه دما بارسا كاب ارترو ميلو حامشيت شوتو بمركاب نصوتا حمش بالو تعويتات الوصعم اب صوتا 4 شوتات زمزغبه ليونيل ميسي نايلوم عمت بزحي شوتاتاتو ناب 18 كبلو كيلولم زغصل صوتا بارسا اب مدرخ ال كلاسيكو انصار ريال مدريد يوم ኣብ ግጥም ሴራ ኢጣልያ መራሒ ዘላ ጁቤና ሜዳ ስፓል ከይዳ ገጢማም ኣብ ጾታ ጁቤ ክልተ ብሓደ ክትዕወት ኪኢላ ጁቤ ንሾቶታታ ካብ ዕዉት 5 ሰዓት ባሎን ዲዮር ዝኾነ ፖርቱጋላዊ ክሪስቲያኖ ሮናልዶ ከምኡውን ኣሮን ራምሲያ ረኺባተን ኣንድሬ ፓቲንጋ ንስፓል ካብ ስዕረ ዘይተናግፋ እንኮ ሾቶ ዘመዝገበ እዩ ክለባት ቦሎኛን ኡዲኔዘን ዘካየዶ ጾታ ማዕረ ሓደ ብሓደ ተዛዚሙ ስቴፋኖ ኦካካቹካ ንኡዲኔዘ መሪሕነት ዝተሓዝ ሾቶ ክቆጽር እንከሎ ሮድሪጎ ፓላሺዮ ድማ ንቦሎኛ ዘመዓራሪ ሾቶ ኣቁፂሩ ብዘይካዚ ሎሚ ኣብ ዝተኻየደ ውድድራት ቡንደስሊጋ ቦሩሺያ ዶርትሙንድ ኣብ ልዕሊ ቨርደር ብረመን ክልተ ባዶ ተዓዊታ ወፅያ ዶርትሙንድ ንሾቶታታ ከም ዳክሰል ኣዛጋዶ ከምኡውን ሃዳን ሾቶ ዛ ክለብ ኤርሊን ሃላንድ እዮም ኣመዝጊቦምን ኣብ ጥሪ ናብ ዶርትሙንድ ተሰጋገረ ኖርዌጃዊ ኤርሊን ሃላንድ ብማልያ ዛ ክለብ ኣብ ዘካየዶም 6 ናይ ቡንደስሊጋ ጾታታት 9 ሾቶታት ክቁፅር ኪኢሉሎም ዝኸበርኩም ተኸታተልቲ ዩቲዩብ ቻነል ሲነማ ሰመረ ንምክታልኩም እናመስገና ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና ኣብ ቀጻሊ ብኻልእ ሓበሬታታት ክሳብ ንረኸብ ንኹልና በብዘለናዮ ሰላም እንተዕናን